ዜና ኣብ ዝርዝር። ኣብ ደረቕ ንኡስ ዞባ ከረን ካብ ኣገልግሎት ወፃኢ ኮይኑ ዝፀንሐ ፕሮጀክት መሰረታዊ ምሕዳስ ስለ ዝተገብረሉ ኣጋጢሙ ዝፀንሐ ሽግር ዝስተ ማይ ተፈቲሑ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዝተረኽበሉ ብ22 ሓምለ ዝተኻየደ ስነ ስርዓት፣ ሓላፊ ጨንፈር ሃብቲ ማይ ኣቶ ዘርአ ወልደትንሳኤ ኣብ ዝሃቦ መብርሂ፣ ኣብ ከባቢ ደረቕ ኣብ 1998 ናይ ድሪል ዒላ ብምኹዓት ብጀነሬተር ዝሰርሕ ፕሮጀክት ማይ ተዋዲዱ እኳ እንተነበረ፣ ምስ ግዜ ትሕተ ባይታዊ ማይ ብምንቁልቋሉን ብዝሒ ተገልገልቲ ብምውሳኹን ትሕዝትኡ ብዓይነትን መጠንን ኣዝዩ ከም ዝነከየ፣ ብሰንኪ እዚ ድማ ህዝቢ ካብ ሩባ ዓንሰባ ከም ዝሰቲ ከም ዝተገብረ ገሊጹ። ንሱ ኣስዒቡ፣ ነቲ ጸገም ንምፍታሕ ኣብ ዝተኻየደ ጻዕሪ፣ ነበርቲ ደሮቕ ካብ ሩባ ዓንሰባ ክሳብ ማእከል ዓዶም 5 ኪሎ ሜተር ካናል ብምኹዓትን ሻምብቆታት ብምዝርጋሕን ልዑል ኣበርክቶ ከም ዝገበረ ብምጥቃስ፣ ነቲ ዝተዋደደ ፕሮጀክት ብውሕሉል ኣገባብ ክጥቀሙሉን ካብኡ ዝርከብ ኣታዊታት ኣብ ጽገንኡ ክውዕልን ኣተሓሳሲቦም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ነበርቲ ደሮቕ ንዘርኣይዎ ኣብነታዊ ኣበርክቶ ብምምጓስ፣ ኣገልግሎት ዝስተ ማይ ከረን ከባቢኣን ንምፍታሕ ምምሕዳር ዞባ ዓንሰባ ምስ ዝምልከተን መሻርኽቱ ኣካላት ተዋሂዱ ይሰርሕ ከም ዘሎ ገሊጹ። ነበርቲ ደሮቕ ንኤሪና ኣብ ዝሃብዎ ቃል፣ ቅድሚ ሕጂ ንኣስታት 3 ኪሎ ሜትር ተጓዒዞም ካብ ከባቢታት ሓሊብ መንተልን ቁኒዕን ክሰትዩ ምጽንሖም ብምሕባር፣ ንዝተዋደደሎም ፕሮጀክት ብውሕሉል ኣገባብ ክጥቀሙሉን ክከናኸንዎን ምዃኖም ገሊጾም። ከባቢ ደሮቕ ልዕሊ 1400 ትንፋስ ዝነብሩለን ትሽዓተ ዓድታት ዝጥርንፍ ኮይኑ፣ ብዘይካ ሸሸረማ እተን ሸሞንተ ዓድታት ዝተማልአ ቀረብ ማይ ከም ዝረኽባ ይፍለጥ። ኣብ ዞባ ሰሜናዊ ቀይሕ ባሕሪ ብሓፈሻ ኣብ ትካላት ጥዕና ናይ ዝሓርሳ ነፍሰ ጾራት ቁጽሪ ካብ 40 ሚእታዊት ናብ 54 ሚእታዊት ከም ዝደየበ ወኪል ኤሪና ንጸብጻብ ኣሃዱ ስድራ ቤትን ኮምን ብምጥቃስ ገሊጹ። ኣብዚ መዳይ እዚ ኣብ ንኡስ ዞባ ናቕፋ ዝተመዝገበ ገስጋስ ብኣብነት ዝጥቀስ ምዃኑ፣ እቲ መጠን ድማ ብልዕሊ ዕጽፊ ክብ ኢሉ ናብ 89 ሚእታዊት በጺሑ ከም ዘሎ ተፈሊጡ። እዚ ውጽኢት ናይቲ ኣብቲ ንኡስ ዞባ ኣድማዕነቱ እናዓበየ ዝመጽእ ዘሎ ኮም ዘማእከለ ንጥፈታት ኮይኑ፣ ከም ተመክሮ ኣብ ንኡሳን ዞባታት ኣፍዓበት፣ ሽዕብን ጊንዳዕን ክስርሓሉ መደብ ተታሒዙ ኣሎ። ኣብ ትካላት ጥዕና ክሓርሳ ናይ ዝጸንሓ ነፍሰ ጾራት ዕቤት ብምምዝጋቡ፣ ኣብ እዋን ሕርስን ጥንስን ከጋጥም ዝጸንሐ ሞት ነፍሰ ጾራትን ዕሽላትን ኣብ ምንካይ ልዑል ኣበርክቶ ከም ዝገበረ እዮም ኣብቲ ሞያ ዝነጥፉ ዘለዉ ክኢላታት ዘረድኡ። ብዘይካዚ ኣብቲ ዞባ ኣብ ዝሓለፈ ዓመታት መጠን ሸፈነ ክታበት ህጻናት ሙሉእ ብሙሉእ ብምትግባሩ፣ ብጉድለት ክታበት ዝስዕብ ዝነበረ ሞትን ስንክልናን ከም እተወገደ እቲ ዝተረኽበ ሓበሬታ የነጽር። ኣብ ዞባ ዓንሰባ ተሳታፍነት ኣብ መኣዲ ትምህርቲ ብኣስታት ሽዱሽተ ዕጽፊ ወሲኹ። ብመሰረት ጸብጻባት ጨንፈር ሚኒስትሪ ትምህርቲ ናይቲ ዞባ፣ ናይ ደቂ ተባዕትዮ ብልዕሊ 580 ሚእታዊት፣ ናይ ደቂ ኣንስትዮ ድማ ብ600 ሚእታዊት ክብ ኢሉ። ኣብ ዓመተ ትምህርቲ 1991 1992 ብሓፈሻ ካብ 60 ዘይበዝሕ ዝነበረ ቁጽሪ ኣብያተ ትምህርቲ ኣብዚ እዋን እዚ 325 ብምብጽሑ፣ ቁጽሪ ተምሃሮ ብሓፈሻ ካብ ኣስታት 18,000 ናብ ልዕሊ 80,000 ከም ዝዓበየ እቶም ጸብጻባት ብተወሳኺ የነጽሩ። ቁጽሪ ትካላት ቅድመ ትምህርቲ ሰለስተ ዝነበረ 91፣ መባእታ 52 ዝነበረ 147፣ ማእከላይ ደረጃ ሽዱሽተ ዝነበረ 69፣ ካልኣይ ደረጃ ድማ ሓደ ዝነበረ 18 ምብጽሑ፣ ኣብ ዕብየት ናይ ተሳታፍነት ዓብዪ ኣስተዋጽኦ ከም ዝገበረ እዮም ኣብቲ ሞያ ዝተዋፈሩ ክኢላታት ዝሕብሩ። ኣብ ዞባ ማእከል ዝተሰርሓ 105 ዲጋታት ኣብ ርእሲ እቲ ኣብ ምህብታም ትሕተ ባይታዊ ትሕዝቶ ማይ ዝጻወትኦ ዘለዋ ተራ፣ ልምዓት መስኖ ኣብ ምስፋሕ እውን ዓብዪ ኣበርክቶ ይገብራ ከም ዘለዋ ሰነዳት ጨንፈር ሕርሻዊ ትሕተ ቅርጺ ናይቲ ዞባ ይሕብር። በዘን ኣብ ዝሓለፋ ናይ ናጽነት ዓመታት ዝተሰርሓ ዲጋታት ልዕሊ 1200 ሄክታር ብሓምልትን ፍረታትን ይለምዕ ከም ዘሎ፣ እቲ ምህርቲ ድማ ዘተባብዕ ምዃኑ እዩ እቲ ሰነድ ዘነጽር። ኣብዚ ቀረባ ዓመታት ብፍላይ ኣብ ንጥፈታት ምዕቃብ ማይን ሓመድን ኣብ ምብራቓዊ ኣጻድፍ ማለት ዓርበ ረቡዕን ጉልዕን ፍሉይ ጠመተ ተዋሂቡ ክስርሓሉ ምጽንሑ፣ ዝበዝሐ ክፋል ናይቲ መደብ ድማ ከም ተዛዘመ ይፍለጥ። ኣብ መስናዊ ሕርሻ ዝተዋፈሩ ሓረስቶት፣ ምምሕዳር ዞባ ማእከል ብዝፈጠረሎም ጥጡሕ ባይታ ተሓጊዞም እቶታውነቶም ኣብ ምዕባይ ይሰርሑ ከም ዘለዉ እዮም ዝገልጹ። ነበርቲ 22 ምምሕዳራት ከባቢ ንኡስ ዞባ ዓዲ ዃላ ልዕሊ 860 ሄክታር ገርሁ ስድራ ስዉኣትን ጽጉማትን ብወፈራ ሓሪሶምን ዘሪኦምን። እዚ ብተበግሶ ነበርቲ ካብ ወርሒ ሰነ ብከባቢኡ ዝተወስደ ስጉምቲ ኣስታት 2200 ጽምዲ ኣብዑር ብምውፋር ከም ዝተዓመ ሓላፊ ቤት ጽሕፈት ህግደፍ ኣብቲ ንኡስ ዞባ ኣቶ ዳንኤል ደስታ ሓቢሩ። ንሱ ኣብ ሓበሬታኡ እቲ ምድግጋፍ ኣብ ጻህያይን ዓጺድን እውን ክቕጽል ምዃኑ ኣብሪሁ። ሓገዝ ካብ ዝተገብረሎም ስድራ ቤታት ኣብ ዝሃቦ ርእይቶ፣ ኣብ ርእሲ እቲ ብመንግስቲ ዝግበረሎም ቁጠባዊ ደገፍ፣ ብህዝቢ ዝግበረሎም ምትሕግጋዝ ኣዝዩ ከም ዘሐብኖም ብምግላጽ ምስጋናኦም ኣቕሪቦም። ወፋሮ ብወገኖም፣ ምሕጋዝ ስድራ ስውኣት ከም ባህሊ ናብ ወለዶታት እናተሰጋገረ ዝቕጽል ዘሎ ምዃኑ ብምምልካት፣ ዘራእቶም ኣብ ቆፎኡ ክሳብ ዝኣቱ ሓገዞም ቀጻሊ ከም ዝኾነ ኣረጋጊጾም። ክቡራት ተኸታተልትና፣ ዜና ውሽጢ ሃገር ኣብዚ ተፈጺሙ ኣሎ። ድሕሪ እዚ ሓጻር መሰጋገሪት ሙዚቃ፣ ሃገራዊ ዜና ሒዘልኩም ክምለስ እየ። ምክትታልኩም ክትቅጽሉ ደጊመ ብኣኽብሮት እዕድም። ወተሃደራዊ መዓስከር ከም ዝደኮነት ማዕከናት ዜና ኣቃሊሐን። ቀንዲ ዕላማ ናይዚ ኣብ ምዕራባዊ ሸነኽ ከተማ ኣሌክሳንድርያ ዝተደኮነ መዓስከር ግብረ ሽበራ ንምቅላስ ምዃኑ ሰበስልጣን ግብጺ ሓቢሮም ኣለዉ። ኣብቲ መስሕብ በጻሕቲ ዝኾነ ከባቢ ተደጋጋሚ ግብረ ሽበራዊ መጥቃዕትታት ክካየድ ምጽንሑ ጸብጻባት የረድኡ። ግብጺ ንተመሳሳሊ ዕላማ ምስ ሊብያ ኣብ ዘዳውብ ከባቢታት ወተሃደራዊ መዓስከር ከም ዝደኮነት ይፍለጥ። ነፈርቲ ኲናት ሶርያ ብ23 ሓምለ ኣብ ከባቢ ከተማ ደማስቆ ኣብ ልዕሊ ዒላማታት ዕጡቓት ሽበራውያን ከም ዝደብደባ ተቓሊሑ። እቲ ደብዳብ ኣብ ልዕሊ እቶም ዕጡቓት ሰብኣውን ንዋታውን ክሳራ ከም ዝወረደ ንኩነታት እታ ሃገር ብቕርበት ዝከታተሉ ወገናት ገሊጾም። መንግስቲ ሶርያ ደብዳብ ነፈርቲ ዘካይድ ዘሎ ዕጡቓት ነቲ ዝተበጽሐ ስምምዕ ምቁራጽ ተኹሲ ብምጥሓስ መጥቃዕቲ የካይዱ ከም ዘለዉ ብምኽሳስ እዩ። ክልቲኦም ወገናት ብምጥሓስ እቲ ስምምዕ ንሓድሕዶም ይወቃቐሱ ምህላዎም እዩ ዝቃላሕ ዘሎ። ወተሃደራዊ ቅልውላው ሶርያ ንምዕራፍ ኣቐዲሙ ዝተበጽሐ ተመሳሳሊ ስምምዓት ብተደጋጋሚ ክጠሓስ ምጽንሑ፣ እዚ ድማ ንዝካየድ ጻዕርታት ሰላም ይዓናቕፎ ከም ዘሎ ጸብጻባት የረድኡ። ቻይና ኣብ ባሕሪ ደቡባዊ ቻይና ካልኣይ ዙርያ ትሕተ ማያዊ ዳህሳስ ከተካይድ ጀሚራ። እዚ ብዘመናዊ መሳርሒታት ተሰንዩ ዝካየድ ዘሎ ዳህሳስ ኣብ መዓሙቕ ባሕሪ ደቡባዊ ቻይና ንዝህሉ ጸጋታት ብምፍታሽ ንጹር ሓበሬታ ንምሃብ ዝሕግዝ እዩ። ቻይና ኣቐዲማ ኣብቲ ማያዊ ኣካል ተመሳሳሊ ዳህሳስ ኣካይዳ ምንባራ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኣብ ባሕሪ ደቡባዊ ቻይና እጀታ ከም ዘለወን ዝምጉታ ሃገራት ነዚ ሓድሽ ዳህሳስ ኣመልኪተን ዛጊት ዝሃብኦ መልሰ ግብሪ የለን። ቻይና ዝዓበየ ክፋል ባሕሪ ደቡባዊ ቻይና እጀታኣ ምዃኑ ክትገልጽ እንከላ፣ ከም ፊሊፒንስ፣ ብሩነይን ካልኦት ጎረባብቲ ሃገራትን እውን ከም ዝብጽሐን እየን ዝምጉታ። ኣሜሪካ ዓቕሚ ሓይሊ ባሕራ ኣብ ምድንፋዕ ዓቢ ተራ ከም እትጻወት ዝገለጸታ፣ ክንዲ ሰለስተ ሜዳ ኩዕሶ እግሪ ዝስፍሓታ ነፋሪት ትስከም ዘመናዊት ናይ ውግእ መርከብ ሰሪሓ። እዛ ንኽትዛዘም ኣስታት 13 ቢልዮን ዶላርን 8 ዓመትን ዝወሰደት መርከብ፣ ኣሜሪካ ኣቐዲማ ካብ ዝሰርሓተን ተመሳሰልቲ መራኽብ ዝማዕበለት ምዃና ተፈሊጡ ኣሎ። ምምዕባል ናይዛ መርከብ ወተሃደራዊ ዓቕሚ ኣሜሪካ ብሓፈሻ፣ ሓይሊ ባሕሪ ድማ ብፍላይ ኣብ ምጉልባት ተረኣ ልዑል ምዃኑ ዝገለጸ ፕሬዚደንት ዶናልድ ትራምፕ፣ ኣብ ተመሳሳሊ ዕላማ ዝውዕል ወተሃደራዊ ባጀት ክዛይድ ምዃኑ ብ22 ሓምለ ኣብ ዝሃቦ መግለጺ ኣፍሊጡ ኣሎ። ኣሜሪካ ካብዛ ሕጂ ተሰሪሓ ዘላን ብስም ፕሬዚደንት ኣሜሪካ ነበር ጀራልድ ፎርድ ዝተሰምየትን ነፈርቲ እትስከም መርከብ ንምምዕባል ትሰርሕ ከም ዘላን ኣብ 2020 ክትዛዘም ምዃናን ሓቢራ ኣላ። ናይ መወዳእታ ዜና ወጻኢ ሃገር። ኣብ ሰፊሕ ከባቢታት ሆንግ ኮንግ ተኸሲቱ ዘሎ ብርቱዕ ህቦብላዊ ንፋስ ማሕበረ ቁጠባዊ ጸገማት ፈጢሩ። በቲ ብብርቱዕ ዝናብ ዝተሰነየ ሓደጋ ኣብ ትሕተ ቅርጺ ሃስያ ከም ዝወረደ ዝገልጹ ተዓዘብቲ፣ ብሰንኩ ኣብያተ ትምህርቲ ዝርከቡ ሓያሎ ትካላት ከም ዝተዓጽዉ ኣረዲኦም። ብዘይካዚ በቲ ተፈጥሮኣዊ ሓደጋ ኣብ መጓዓዝያ ባሕሪ ሆንግ ኮንግ ምስንኻል ከም ዝተፈጥረ ተፈሊጡ። እቲ ነዚ ሳልስቲ እዚ ክቕጽል ከም ዝኽእል ዝተገልጸ ዘይንቡር ኩነታት ኣየር ናብ ጎረባብቲ ሃገራት ከይልሕም ስግኣት ኣሎ። እዚ ከምዚ ኢሉ እንከሎ፣ ብ21 ሓምለ ኣብ ደቡባዊ ሸነኽ ኒውዚላንድ ዝወቕዐ ሓያል ዝናብ ዘስዓቦ ዕልቕልቕ ንዋታዊ ክሳራ ኣውሪዱ። በቲ ሓደጋ ብፍላይ ኣብ ከባቢ ከተማ ክራይስት ቸርች ኣብ ኣባይትን ትሕተ ቅርጽን ጉድኣት ከም ዝወረደ ዝገለጹ ሰበ ስልጣን ኒውዚላንድ፣ ህጹጽ ናይ ሓደጋ እዋን ድንጋገ ኣዊጆም ኣለዉ። ክቡራት ተኸታተልትና፣ ዜና ኣብዚ ተፈጺሙ ኣሎ። ብወገንና ብሩኽ ለይቲ።